እንታይ ኢልካ ወይ እንታይ ይጸገምኩም? ዋይ፣ እንታይ ኮንካ እንታይ ጸገም ኣለና ኢልና ከዓ ኣሊቁ ዓርከይ። ዋ። ኣነ ዝገርም ዘሎ ሲ፣ እዋ። ሰብ ኣብ ሃኪ ህይወት ተዋሳኢ እኮ ዝመስል። ተዋሳኢ ድዩ? ኣታ፣ ወላ ሓንቲ ክሕዘካ ኣይከኣልኩን። ኣነ ጭንቀት ኣለኒ። ዋታ፣ ኣነስ ጭንቀት እዩ ዘለኒ። ኣብ ስድሪ ንኹም ተደርብየ ዘለኹ። ኣብ ርእሲ ጭንቀት፣ ጭንቀት ኣይትወስኸለይ ዝኾንካ ኢለ ንገረኒ። ዋ፣ ሰብ ኣብ ሃኪ ህይወት ሲ ከምዚ ተዋሳኢ ዝመስል። መን እዩ? ኤርትራዊ። እዚኣ በጺሕካ ዲኻ ኣስተውዒልካላ? ሕጂ ትብለና ዘለኻስ ንምንታይ ኣብ ስደት ተሰዲድኩም ሲ ስምኩም ትቕይሩ? ስለምንታይ ኣብ ስደት ስለምንታይ ትሃሱ ኣለኹም? ሃሶ። ኩሉ ሰብ ይሃሱ ዘሎ። ተዋሳኢ በቃ ጀሚሮም። ሕጂ እንታይ ኢኻ ትብል ዘለኻ? ስለምንታይ ኣብዚ ዓድኹም ኬድኩም ሲ ሰለስተ መዓልቲ ተጠቂምኩምስ ኣስመራ ኢና ትብል ዲኻ ትብል ዘለኻ? እስኪ ነጽረለይ ትብሎ ዘለኻ? ሓደ ሰብ ኣብ ኣስመራ ሰለስተ መዓልቲ ገይሩ ናብ ዩጋንዳ ድሓር መጹ፣ ደቂ ኣስመራ ትብል ኣብ ቲክቶክ ዋላ ሽሙ ቀይሩ። ብምንታይ ኣብ ናትኩም ዘይትከይድ? ብሽምካ ኣቦኻ ኣዴኻ ዘይትከይድ? ብሃክኛ ሽምካ ዘይትከይድ? ንምንታይ ወዲ ኣስመራ ትብል? ኣነ እንታይ እዩ? ንስኻ ደኣ ወዲ ካምፓላ፣ ግን ከም ናትና ክትገብር ትኽእል። ተዋሳእ ወዲ ደቂ ምሓረ በል።